ሰላም ከመይ ቀኒኩም ክቡራት ስድራና ኢናትኩም ቻነል ሎሙን ከምቲ ልሙድ ፍልይ ዝበለ መደብ ሒዝናልኩም መፂና ኣለና። ካብ መጀመርያ ክሳብ ፍጻመ መደብና ምሳና ክትፀንሑን ዕድሜናዩ ላይክ፣ ሼር፣ ሳብስክራይብ ኣይትረስዑ። ኣሽንኳይ ዶ ዝረኣያ ብዛዕባኣ ዝሰምዐ ኩሉ ዝምነያ ናይ ምድሪ ገነት እናበሎም ዝፅውዕዋ ሰላማ ብዙሕ ናብራ ኣዝዩ ጥዑም ብተፈጥሮ ዝተዓደለት ንዜጋታት እንዳሓንቀቐት እትነብር ሃገር እያ። ዝሰርሐ እውን ኣብ ሓፂር እዋን ክልወጠላ ዝኽእል ሃገር እያ። ንስኻትኩም ዝተፈላለዩ ቦታታት ዓለምና ናይ ምብፃሕ ዕድል ረኺብኩም ብምዕሩጋት መንጫዕጫዕታ ማይ ተደኒቅኩም ኣዝዩ ፅሩይ ዝኾነ ሩባታት ተስደሚምኩም ብኣገራሚ ዝኾነ ኣቀማምጣ ወይ እውን ቅርፂ መሬት ተገሪምኩም ትኾኑ ኢኹም። ኣብዛ ሃገር እዚኣ ምስ መፃኹም ግን እዚ ኩሉ ትርኢትኩም ኣብ ትሕቲ ትርኢት እዛ ሃገር እዚኣ እዩ። እዛ ሃገር ፈጣሪ ኣዳሊ ኢዱ ተሓፂቡ ዝሰርሓ ሃገር እያ ትመስል። ካብ ናይ በረድ ጎቦታት ክሳብ ከመይ ዝበለ በረኻ ምድረ በዳ፣ ካብ ኣዝዩ ፅሩይ ሩባ ክሳብ ሃልሃል ዝብል እሳተ ጎመራ፣ ኣብ ውሽጢ ምድሪ ዘሎ ዘይመስል ኣዝዩ ቀጠልያ ዝኾነ ዱር፣ ብሓምላይ ዝተሸፈነ ሰፋሕቲ ጎላጉል፣ ካብ ከመይ ዝበለ ጫካ ክሳብ ልብኻ ዝስልፍ ገምገም ባሕሪ ደቃ ዘይተዓደላ ወላ ሓደ ዝተረፋ ነገር የለን። ንኩሉ ንፅባቐ ገይሩ ይዓዲልዋ። ምስኡ እውን ሰላማዊት ሃገር እያ። ከም ዝበለ ዝተዓጨቐ ጫካውን ኣሽንኳይ ቀትሪ ብለይትውን እንተተንቀሳቀስኩም ሰብ ዘይኮነ ኣራዊት እውን ኣይረኽበኩም እዩ። መሬታ ተመን፣ ኣንበሳ፣ ነብሪ፣ ድቢ ከምኡ እውን ሓርገፅ መላእ እታ ሃገር የብላን። እዞም ኣራዊት ወላውን ንፈውሲ እንተዝድለዩ ኣብዛ መሬት እዚኣ ከቶ ኣይርከቡን። ኣብ ውሽጢ እዚ ዱር እዚ ንዓይንኻ ብዝማርኹ እንስሳ እንዳተፃወትካ ናይ ኣዕዋፍ ማራኺ ዜማ ተዓጅብካ እዚ ጉዕዞስ እንተዘይውዳእ እንዳበልካ ኢኻ ትጓዓዝ። ናይ ዜጋታታ ሂወትን ናይ መንግስትና ሰናይ ምዃንን ኣዝዩ ዘቕኒ እዩ። በዛ ሃገር ኣሽንኳይ ዜጋ ናይታ ሃገርን ነባርን ኮይንካ ወላ ንሓደ መዓልቲ ክትበፅሕ ዝመፀ በፃሒ እውን ኩን ሃንደበት ኣብታ ሃገር ሓደጋ ንዝገጥመካ መንግስቲ ሙሉእ ወፃኢ ናይ መሐከሚኻ ይሽፍን። ጥዕንኡ ወይ ጥዕናኻ ናብ ንብሩ ክሳብ ዝምለስ ከዓ ይሕክመካ። እቲ ሓደጋ ዝበፅሖ ናይታ ሃገር ዜጋ ወይ እውን ተቐማጢ ናይቲ ዓዲ ንስኸውን ከዓ መንግስቲ ብነፃ ካብ ምሕካም ሓሊፉ ብምክንያት እቲ ሓደጋ ክትሰርሕ ስለዘይትኽእል እንዳበለ በብሰሙኑ 80 ሚእታዊት ናይ ደሞዝካ ይኸፍለካ። ካብ ዝገርመኩም ኣብቲ ዓዲ ቆልዓ ክውለድ ከሎ እቲ ሓጎስ ስድራ ናይቲ ቆልዓ ጥራይ ዘይኮነ ንኩላይ ሓጎስ ናይቲ መንግስቲ እዩ። ስለዚ ድማ ሃፍታም ይኹን ድኻ ቆልዓ እንድሕር ወሊዱ ብቆልዓ ክሳብ ወልዳ ሓደ ዓመት ዝኸውን ዝተወሰነ ገንዘብ ሰሙናዊ መንግስቲ ይኸፍለካ። እቶም ስድራ ቤት ትሕድ በለ መነባብሮ ወይ እውን ድኻ ዝኾኑ ከዓ ቆልዓ ክሳብ ወዲ 3 ዓመት ዝኸውን ኣብ ሰሙን ገንዘብ ይኸፍል። ንስኻ ዜጋ ናይዚ ሃገር ምስ ትኸውን ወይ እውን ነዊሕ ዝበለ ዓመታት ኣብቲ ቦታ ወይ ኣብቲ ሃገር ዝተቐመጥካ እንትኮንካ ዕድሜኻ ልዕሊ 65 ንላዕሊ እንድሕር ኮይኑ መንግስቲ ንሓድሕድ ገንዘብ ይኸፍለካ። ስለዚ ክቡራት ተዓዘብትና እምበኣርከስ ንሕና ንስኹምን ኣብ ኒውዚላንድ ኢና ኣቲና ዘለና። እዛ ሃገር እዚኣ ኒውዚላንድ ትበሃል። ኒውዚላንድ ካብተን ፅሩያትን ፅቡቃትን ውቁባትን ብሕንቃቐ ንዜጋታታ ኣብ ዘንብራ ሃገራት ሓንቲ ሃገር እያ።
ብኣከስ ክብራት ተኸታተልትና ኣዝናይሎም መደብና ብዛዕባ ተፈጥራዊ ጽባቐ ሃገርን ብዛዕባቶም ተዛነድ ዝነብሩ ዜጋታትን ገለ ክንድህስስ ኢና። ናብቲ ዓዲ ናይ ምኻድ መደብ እንተለኩም እትገብርዎ ዝግባኣኩም ነገራትን ገለገለ እትረኽብዎ ጥቕምታትን ክንነግረኩም ኢና። ኣብ ጉዕዞ መደብና ንማኦሪስ ዝተባህሉ ሕብረተሰብ ናይ ኒውዚላንድ ክንድህስስ ኢና። ከምኡውን ኣዝዩ ጥዑምን ምቁርን ዝኾነ ምግቢ ናይ ኒውዚላንድ ክንድህስስ ኢና። ሳና ጽንብብ ናይ ቅድም ሲማ ኣውቲኣሮማ እዮም ዝብልዋ። እዚ ማለት ናይቲ ነዊሕ ጻዕዳ ደበና ሃገር ማለት እዩ። ኒውዚላንድ ግን ናይ ሕጂ ሽማ እዩ። ኩቤ ዝተባህለ ፍሉጥ ተጓዓዝን ዳሕሳስን ሰብ ነበረ። ኩቤ ሓድሽ ህይወትን ቦታ ንምድላይ ቤተሰቡን ንብረቱን ሒዙ ካብ ፓስፊክ ውቅያኖስ ተበጊሱ ብውቅያኖስ ንውሕ ዝበለ ጉዕዞ ተጓዕዘ። እዚ ጉዕዞ ግን ከምቲ ንሱ ዝሓሰቦ ቀሊል ኣይነበረን። ቤተሰቡ ኣብ ማእኸል ውቅያኖስ ስንቂ ተወድኦም ናይቲ ውቅያኖስ ማዕበልን ንፋስን ንመርከቦም ከናውፃን ክንውንዋን ጀመረ። ደቁ ጠመዩ። ኣብ ቀረባ ክዕርፍሉ ዝኽእሉ ደሴቱን ተሳእነ። ኣብዚ ግዜ እዚ እዩ እምበኣር ጥሜት ዘዳኸማ ሰይቲ ኩቤ ዓይና ምስ ከፈተት ብርሑቕ ነዊሕ ጻዕዳ ደበና ዘጽለለሉ ቦታ ዝረኣየት። ሽዑ ነገራት ኩሎም ተለዋወጡ። ካብ ተስፋ ዝተቖርጻ ጥሜትን ጽምእን ዝዓሰላ መርከብ ብሓጎስ ተመልአት። ምክንያቱ እዚ ደበና ማለት ኣብ ትሕተይ መሬት ኣሎ ደሴት በፂሕክንኩም እትብል ምልክት ነበረ። እቲ ደበና ነዊሕ ምዃኑ፣ እታ መሬት ሰፊሕ ምዃና፣ ጻዕዳ ምዃኑ ከዓ ሰላምነታ እዩ ዘርኢ ኢሎም ይኣምኑ ነበሩ ነይሮም። ኣብ መወዳእታውን ናይ ኩቤ ቤተሰብ ኣብዛ ደሴት ይዕርፉ። ስም እቲ ቦታ ከዓ በቲ ዝረኣይዎ ነዊሕ ደበና ሰመይዎ ኣውቲኣሮኣ ተኣበልዎ። ናይ ማኦሪ ቋንቋ ኮይኑ ቃል በኣሉ ናይቲ ነዊሕ ደበና ሃገር ማለት እዩ። ክሳብ 17 ክፍለ ዘመን ማለት ክሳብ ኤውሮጳውያን ነዛ ደሴት ክሳብ ዝረኽብዋ ብኣውቲኣሮኣ እትበሃል ነበረት። ብ1769 ዓመተ ምህረት ፈረንጂ እቲ እንግሊዛዊ ካፕተን ጄምስ ኩክ ስማ ናብ እንግሊዝ ብምቕያር እዚ ሕጂ ክትወዓዱ ዘላ ስማ ብወግዒ ሃባ ኒውዚላንድ ከዓ ተባህለት። እቶም ማኦሪያውያን እቶም ህዝባን ግን ክሳብ ሎሚ ብኣውቲኣሮኣ እንዳበልዮም ዝፅውዕዋ። ሕጂ ንዓና ግን ኒውዚላንድ ብደቡባዊ ምዕራብ ፓስፊክ ውቅያኖስ እትርከብ ኮይና ብጂኦግራፋዊ ኣቀማምጣ ኣዝያ ዝረሓቐትን ዝተነፀለትን ሃገር እያ። ብ168,000 ሜትር ስኩዌር ዝኸውን ስፍሓት መሬት እውን ትውንን። እዛ ሃገር ኣብ ክልተ ዝተኸፈለት ሃገር እያ። ናይ ደቡብን ናይ ሰሜንን ደሴት ከዓ ይበሃላ። እታ ናይ ሰሜን ደሴት 42 ሚእታዊን ካብ ጠቕላላ ስፍሓት መሬት ትሽፍን። 76 ሚእታዊት ህዝቢ ኒውዚላንድ ዝቕመጡላን ቀንዲ ናይ ኢኮኖሚን ፖለቲካን ባህልን ማእኸል እያ። ርእሰ ከተማ እውን ዌሊንግተን ወሲኹ ከም በዓል ሃማልተን ኦክላንድን ዝበሉ ዓበይቲ ከተማታት ኣብዚ ናይ ሰሜን ደሴት ይርከቡ። ብኣንጻሩ ከዓ ናይ ደቡብ ደሴት ዝሓዘ ስፍሓት መሬት ዝዓበየ እኳ እንተኾነ ቁፅሪ ህዝቦም ግን 24 ሚእታዊት ጥራዮም ዝሽፍኑ። ካብ ከተማ ንላዕሊ ብተፈጥሯዊ ዝተዓደለ ናብራ ዝሓሰረ እግርግር ዘይብሉ ሰላማዊ ብተፈጥሮ ዝተኸበ ናብራ ንዝደልዩ ሰባት ዝተመርፀት ቦታ እያ። ኣብ ደቡብ ደሴት ዝርከብ ዓቢ ከተማ ክራይስትቸርች ይበሃል። ኒውዚላንድ ናይ ምድሪ ገነት ክትብሉ ከለኹም እዚ ናይ ደቡብ ደሴት ምርጫኹም ግበሩ። ፍሉጣት ዝኾኑ ብበረድ ዝተሸፈኑ ናይ ደቡብ ኣልፕስ ሰንሰለታውያን ኣኽራናት ኣብዚኦም ዝርከቡ ኣደነቕቲ ናይ በረድ ከውሒታት፣ መንጫዕጫዕታታት፣ ጭቕጭቕ ዝበሉ እንስሳ ዘገዳም ዘይብሎም ጫካታትን ኩሎም ኣብዚ ቦታ እዚኦም ዝርከቡ። ብዝሒ ህዝባ 5.3 ሚልዮን ይበፅሕ። ካብዚ እቶም 1.4 ሚልዮን ዝኾኑ ከዓ ካብ ደገ ዝመፁ ስደተኛታት እዮም። ካብዞም ስደተኛታት ናይ እንግሊዝ ስደተኛታት ዝበዝሑ እዮም። ናይ ቻይና፣ ህንድን ፊሊፒንን ካብ ኣፍሪቃ ከዓ ደቡብ ኣፍሪቃውያን እቶም ዝበዝሑ ስደተኛታት እዮም።
ዋና ከተማ ዌሊንግተን ክሪስትላንድ ቀንዲ ናይ ሓበሻ መንበሪ እየን። ካብ ኩለን ከተማታት ንላዕሊ ግን ብብዝሒ ሓበሻ ዝነብራ ከተማ ኦክላንድ እያ። ቁጥሮም ከዓ ኣስታት 1233 ይበፅሕ። ኣብ ኒውዚላንድ ዝርከቡ ሓበሻ ኣብ ዝተፈላለየ ዓይነት ስራሕ ተዋፊሮም ይርከቡ። ብዝሕ ዝበለ ቁፅሪ ዘለዎም ኣብ ትካላት ጥዕና ይሰርሑ፣ ብትራንስፖርት፣ ግሊ ንግዲ ካልእን ተቆፂሮም ዝሰርሑን ብዙሓት እዮም። መንግስቲ እውን ስደተኛታት ክራኸቡ ባህልታቶም ክዕቅቡን ናይ ገንዘብ ድጋፍ ይገብረሎም። ስለዚ ብሕጋዊ መገዲ ዝቆሙ ናይ ስደተኛ ማሕበራት እንተለዋ ናይ ገንዘብ ድጋፍ ይረኽባ። እተይ ገንዘብ ግን ውልቀ ሰብ ኣይወሃብን። ንኣብነት እቲ ማሕበር ዝሓዘ መደብ ንስደተኛታት ዝጠቅምን ባህሎምን ዘላልን ዝዕቅብን ንሓድሽ ስደተኛ ከዓ ኣለይ መለይ ዝብል እንተኾይኑ ካብ መንግስቲ ድጋፍ ይረኽቡ። እዚ ገንዘብ ንማሕበር ይወሃብ። ንውልቀ ሰባት እቲ ማሕበር ዝመቃቀልዎ ገንዘብ ግን ኣይኮነን። ንስኹም እውን ከም ስደተኛ ናብ ከይድኩም ኣብቲ ሃገር እንተኣትኹም መንግስቲ መሰረታዊ ሂወት ዝበሃል ክትጅምሩ ደገፍ ይገብር። እዞም ደገፋት ከም በዓል ኣቑሑ ገዛ፣ ጊዜያዊ ናይ ገንዘብ ክፍሊት የጠቃልል። ንኣብነት መጀመርያ ምስ ኣተኩም ከም በዓል ዓራት፣ ጣውላ፣ መሰረታዊ ኣቑሑት ክሽነ መንግስቲ የማልአልኩም። ስራሕ ክሳብ ትረክቡን ዝተወሰነ ግዜ መሰረታዊ ናይ ምግብን ገዛ ክራይ መሸፈኒ ሰሙናዊ ኣበል ይወሃበካ። እቲ ሽሻይ ግን ኣብዚ ጥራይ ኣይብቅዕን። ከም ገለ ኢልካ ናይ ኒውዚላንድ ዜግነት ወይ እውን ናይ መንበሪ ቪዛ እንተሒዝካ ብዙሕ ዓይነታት ደገፋት ትረክብ። ማለት ብነፃ ወይ እውን ኣዝዩ ብዝተሓተ ክፍሊ ኣገልግሎት ይቕረበልካ። ቀዳምነት ጥዕና እዩ። እዛ ሃገር እዚኣ ከዓ ፅቡቅ ኣተሓሕዛ ጥዕና ዘለዋ ሃገር እያ። ዝኾነ ዓይነት ሕክምና ሕርስን መጥባሕትን ዘካተተ ሕክምና ኣብ ናይ መንግስቲ ሆስፒታል ብነፃ ትረክብ። ካባኻ ዝድለ ናይቲ ሃገር ዜጋ ምዃንን ክሳብ 2 ዓመት ዝፀንሕ ናይ መንበሪ ቪዛ መሓዝን እዩ። ንትምህርቲ ኢልካ ንኒውዚላንድ መፂኻ እንትኮንካ እውን ትምህርቲ ነፃ እዩ። ከተማልኦ ዝግበአካ ነገራት ግን ኣሎ። ዜጋ ናይቲ ሃገር ክትከውን ኣለካ ወይ እውን ቀዋሚ ነባሪ ክትከውን ኣለካ። ከምኡውን ነቲ ትምህርቲ ምጅማር ሓድሽ ምዃንካ ዝተወሰኑ ዓመታት ከዓ ዝተቐመጥካ ክትከውን ኣለካ። ኣብ ኒውዚላንድ ምዕራብ ማለት ምዕራፍ ማለት እዩ። ካብ 65 ዕድሜ ንላዕሊ ዝኾነ ሰብ ብመንግስቲ እንዳተደገፈ ይነብር። ከምኡውን ሱፐር ጎልድ ዝበሃል ካርድ ሎ ዝወሃበካ። ነዚ ካርድ ዝሓዘ ሰብ ኣብ ዝኾነ ግዜን ቦታን ነፃ ናይ ከተማ ኣውቶቡስ ባቡርን ኣገልግሎት ይረክብ። ኣብ ሆቴላትን ድኳናትን ናይታ ከተማ ከዓ ፍሉይ ምጉዳል ዋጋ ይግበረሉ። እዚ ክኸውን ግን ዕድሜኻ 20 ካብ ትመልእ ንድሓር እንተወሓደ ን10 ዓመታት ኣብቲ ሃገር ዝተቐመጥካ ክትከውን ኣለካ። ኒውዚላንድ ዓባይ ከተማ ናይ 1.8 ሚልዮን ህዝቢ መንበሪ ኮይና ኣዝያ ዘመናዊት ከተማ እያ። ሓቂፋቶ ብዝሓዘቶ ናይ ዓለም ህዝብታት ከዓ ትፍለጥ። ኦክላንድ 2 ዓበይቲ ወደባት ኣለዋ። ካብ ዓለም እቲ ዝለዓለ ቁፅሪ ጃልባ ዘለዋ ከተማ እውን እያ። ቀዳሚ ሰንበት ብኣማይት ዝወፀሩ ምዕቡላት ጀላቡ ንትራንስፖርትን ዓሳ ምትኻኽን ዝኾና ጀላቡ ኣብቲ ወደብ ተሰሪዐን ምርኣይ ዝተለምደ እዩ። ስካይ ታወር ናይ ኦክላንድ መፍለጢ ወይ እውን ምልክት እዩ። እዚ ህንፃ እዚ 328 ሜትሮ ንውሓት ዘለዎ ኮይኑ ብደቡብ ዘለዉ ናይ ዓለምና ነዋሕቲ ህንፃታት ሓደ እዩ። ስካይ ታወር ኣብ ቀዳሚ ሰንበት መዛወሪ ጽቡቕ ምርጫ ኮይኑ ኣብኡ ኮንካ መላእ እታ ከተማ ክትዕዘብ ትኽእል ወይ እውን ካብኡ ብገመድ ተኣሲርካ ንታሕቲ ክትድርበ ትኽእል። ድፍረት ግን ሓድት 220,000 ህዝቢ ዝቕመጣ ርእሰ ከተማ ኒውዚላንድ ዌሊንግተን ትበሃል። ንእስ ኢላ ግን ጥንቃቐ ዝመልኣ ከተማ እያ። ካብ ዓለምና ዘለዋ ንኽትነብረን ኣዝየን ምቹኣት ዝኾና ከተማታትን ሓንቲ እያ። ዌሊንግተን ማእከል ፖለቲካ ኮይና ናይቲ ሃገር ፓርላማን ናይ መንግስቲ ቀንዲ ቤት ጽሕፈታትን ኣብዛ ከተማ ይርከቡ። ናይ ዓለምና ድንቂ ንእሽተይ ከተማ እውን ትበሃል እያ። ከም በዓል ሆሊውድ ኣብ ዌሊንግተን ከዓ ቦሊውድ ዝበሃል ናይ ፊልም ኢንዳስትሪ ይርከብ። ከም በዓል ኣቫታርን ኮንግ ኮንግን ኣብ ዌሊንግተን
أنت مسرحين بتوسخ ويلينغتون نناي مجبن بونن أفكارت تخون تأمراتي كتمايا إذا ختما بغزر أنسي بسوق زغنة كافن بيت بونن تونت عالم لخاوخا بناي بونن بالتفرين بيران فلت قال كاب أب ويلينغتون خدك زقيل انتلو جزاخرين كتب من نوابون كمون إتقاب نفس وقف 10 دقائق زكاير كنتات أيران إيو أمسا ختما حياة زخونة ناي وكيانوس نفاس ينفس فأنصار دما ناي دول دسيت كتما مالت كرايستشيرش نابران فرايغزان تحوت كنتات أيران بچو إيو The Garden City ون إياه بحال أب حد أوان كتبنا منطقات مريت የእንግዳ ኔራ ከም በሓድሽ ኢላ ብምጅማር እንደገና ተሃንፀት ኒውዚላንድ በኣር ካብ ዓለምና ዘለዋ ሃፍታማት ሃገራት ሓንቲ እያ ብናይ ዓለም ኢኮኖሚ ብናይ ህዝባ ነባራ ደረጃ ብጥዕና ትምህርትን ከምኡውን ብናይ ነፍሲ ወከፍ ውልቀ ሰብ ኣታዊታት ኣብ ላዕሊ ካብ ዝርከባ ናይ ዓለምና ሃገራት ሓንቲ እያ ሕርሻን ፀባን ውፅኢት ፀባን ህንፃን ማኑፋክቸሪንግ ገለ ካብቲ ንጥፈታት ኣብ ኒውዚላንድ ዝካየድ እዩ ኒውዚላንድ ኣብ ዓለም ብፀባ ብናይ በጊዕ ስጋ ብሱፍ ከምኡውን ፍረታትን ብምልኣኽ ቀዳሚት እያ ቁፅሪ ኣባጊዕ ኣብ ኒውዚላንድ ዘለዋ እንተሪእና ንሓደ ሰብ ናይ ኒውዚላንድ ሓሙሽተ ይበፅሖ ማለት እዩ ማእከላይ ገምጋም ሰሙናዊ ክፍሊት ሓደ ኒውዚላንዳዊ ሰራሕተኛ ካብ 1300 ክሳብ 1400 ናይቲ ዓዲ ዶላር ይበፅሕ ኣብቲ ዓዲ ዝተወሰነ ዝተሓተ ናይ ሓደ ሰዓት ስራሕ ክፍሊት 23.15 ናይቲ ዓዲ ዶላር እዩ ሃካ ፈኸራ ናይ ማይኦሪ ሕብረተሰብ እዩ ኣብ ዝተፈላለዩ ኣጋጣሚታት ከዓ ከም መፈከሪ ይትርጉሙሉ ነፍሲ ወከፍ ዘርእዎ ምንቅስቃስ ከዓ ብኦም ትርጉም ኣለዎ ስለዚ ክቡራት ተዓዘብትና ኒውዚላንድ ማለት እዚኣ እያ እንባከስ ክቡራት ተዓዘብትና ንሎማዓንቲ ዝበልናዮ መደብና እዚ ነይሩ ካልእ ግዜ ብካልእ ክሳብ ንራኸብ ሰላም ንዓኹም ይኹን ሼር ላይክ ሰብስክራይብ ኣይትረስዑ ንዓና ነተባብዒና እዩ ኣተባብዑና